እቲ ታሪክ ክጅምር ኣብ እንግሊዝ ለንደን ከተማ ዝነብር ክዋን ዝተባህለ ናይ ቬትናም ወታደር ዝነበረ መኪና እንዳዘወረ ክኸይድ ንዕዘብ። ክዋን ሃገሩ ቬትናም ኣብ ሕድሕድ ግጭት ኣብ ዝነበረትሉ እዋን ሃገሩ ገዲፉ ናብ እንግሊዝ ከም ዝኣተወን ኣብ ከተማ ለንደን ኣብ ናይ ሬስቶራንት ቢዝነስ ምስ ጓሉ ፋም ውፅኢታዊ ስራሕ ከም ዝሰርሕ ንርዳእ። ኣብታ መዓልቲ እቲኣ ድማ ክዋን ንጓሉ ፋም ካብ ቤት ትምህርቲ ክሳብ ትፍደስ ይጽበያ እሞ ምስ ወፀት ሒዝዋ ንገዛ ተተሓሒዞም እንዳኸዱ ከለዉ ፋም ክትገዝኦ ዝደለየት ክዳን ስለ ዝነበራ ዋግኡ ክትሓትት ካብ መኪና ወረደት። ክዋን ድማ መኪንኡ ፓርኪንግ ኣብ ዝገበረሉ ዝነበረ ግዜ ሓደ በዓል ሞቶ ቀዲምዎ ሞቶኡ ፓርኪንግ ገይሩ ናብቲ ቡቲክ ኣምርሐ። ክዋን ድማ መኪንኡ ናብ ካሊእ ፓርኪንግ ክገብራ ከይሓሰቦ ምስ ካሊእ መኪና ይጋጮ። ክዋን በቲ ሓደጋ ነቲ በዓል መኪና ይቕሬታ ንምሕታት ካብ መኪንኡ ወሪዱ ናብቲ በዓል መኪና ኸደ። ሃንደበት ግን ኣብቲ ኣፍ ደገ ቡቲክ ጠጠው ኢላ ዝነበረት ሞቶ ተፈንጂራ ኣብ ልዕሊ ክዋንን ካልኦትን ጉድኣት ክበጽሖም ከሎ ብዘሕዝን ከኣ ንፋም ሓዊሱ ንኻልኦት 11 ሰባት ህይወቶም ከም ዝስእኑ ገበረ። ድሕሪ እዚ ሓደጋ ድሕሪ ዝተወሰነ ሰዓታት ኣውተንቲክ ኣይሪስ ዝተባህለ ኣብ ኤርላንድ ዋና ናይ ኣሸበርቲ ግሩፕ ዝፍለጥ ናብታ ናይቲ ሃገር ናይ ሚድያ ተቃወምቲ ብምድዋል ናይቲ ሽብር ሓላፍነት ከም ዝወስድን ብሕጂ ድማ ካልኦት መጥቃዕቲ ከም ዝውስኽን የጠንቅቕ። ድሕሪ እዚ ሰለስተ ናይ ኣውተንቲክ ኣይሪያ ኣባላት ካብ እንግሊዝ ክወፁ ሓሳብ የቕርቡ። ግን እቲ ሓደ ካብ ኣባሎም ኣብዚ ሰዓት እዚ ክገብርዎ ዘለዎም ተረጋጊኦም ህይወቶም ክመርሑ የረድእ። ኣብ ካልእ ትዕዝብትና ኣብ ሃገር ኤርላንድ ሄነስ ዝተባህለ ኣብ ሓላፍነት ናይ መንግስቲ ዘለዎ ሚኒስተር ምስታ ብዕድመ ምስኡ ዘይትመጣጠን ውሽምኡ ማጊ ብሓንሳብ ደቂሶም ከለዉ ካብታ ሕጋዊት በዓልቲ ቃል ኪዳኑ ሜሪ ቴሌፎን ተደወለሉ። ሜሪ ድማ ትማሊ ብኣውተንቲክ ኣይሪ ዝፍለጥ ናይ ሽብር ኣባል ከቢድ ሽበራ ከም ዝፈጸመ ነጊራቶ። ሄነሲ ቅድሚ ዓመታት ኣይአርኤ ንናይ መንግስቲ ምጭቋን ዝቃወም ግሩፕ መራሒ ዝነበረ ክኸውን ከሎ ሕጂ ግን ንሄነሲ ሓዊሱ ብዙሓት ናይ ኣይአርኤ ኣባላት ንመንግስቲ ዝሰርሑ ከም ዝኾኑን እቲ ኣውተንቲክ ኣይሪ ዝተባህለ ሓድሽ ግሩፕ ብናቶም ሽም ዝንቀሳቐስ ዋላ እንተኾነ በዓል ሄነሲ ግን ምስኦም ርክብ ከም ዘይብሎም ንርዳእ። ሄነሲ ድማ ግዜ ከይድፈ ነታ ናይ እንግሊዝ ሚኒስተር ካትሪን ብምድዋል እቶም ሽብር ፈጢሮም ዘለዉ ሰባት ምስቲ ንሱ ዝመርሖ ዝነበረ ወላ ሓደ ርክብ ከም ዘይብሎም የፍልጣ። ክዋን ድማ ድሕሪ ሞት ጓሉ ኣብ ውሽጢ ዓሚቕ ሓዘን ተሸሚሙ ኣብ ውሽጢ ገዝኡ ኣብ ሓሳብ ጥሒሉ ኣሎ። ፖላይስ ናብ ገዝኡ ብምምጻእ ምስቲ መጥቃዕቲ ሽብር ዝተኣሳሰረ ሓደ ሓደ ነገራት ድሕሪ ምሕታቶም ክዋን ድማ ጓሉ ፍትሒ ክትረክብ ትኽእል ድያ ኢሉ ምስ ሓተቶም እቶም ፖላይስ ድማ ነዚ ተግባር ዝፈጸሙ ሰባት ናብ ሕጊ ምቕራቦም ከም ዘይተርፍ ይነግርዎ። ድሕሪ ዝተወሰነ መዓልታት ሓደ ናይ ሽብርተኛ ምክልኻል ዝሰርሕ ሓላፊ ብሮምሌ ኣብ ስራሕ ከሎ ሓደ ክዋን ዝተባህለ ግለሰብ ክረኽቦ እንዳተመላለሰ 5 መዓልቲ ከም ዘቑጸረን ስራሕ ዘይበዝሖ እንተኾይኑ ድማ ክዘራርቦን ንብሮምሌ ተነገሮ። ኣብ መወዳእታ ድማ ክዋን ምስ ብሮምሌ ተራኺቡ ክዋን ናብ ናይ ብሮምሌ ቤት ጽሕፈት ምስ ኣተወ ሒዝዎ ዝመጸ ጥማር ገንዘብ ንብሮምሌ ብምሃብ ብዛዕባ እቶም ነቲ ሽበራ መጥቃዕቲ ዝፈጸሙ ሰባት ንኽነግሮ ተማሕጸኖ። ብሮምሌ ድማ ነቲ ዝሃቦ ሰልዲ መለሰሉ እሞ ነቲ ጉዳይ ዝፈጸሙ ሰባት ንምፍላጥ ገና ኣብ ከይዲ ስራሕ ከም ዘለውን ገና መርመርኦም ከም ዘይወድኡን ከም ዘይፈለጥዎምን ይነግሮ። ክዋን ድማ ቅድሚ ነዊሕ ዓመታት ካብ ቬትናም ናብ እንግሊዝ ኣብ ዝስደደሉ ዝነበረ ክልተ ኣዋልድ ደቁ ብሞት ከም ዝሰኣነን ሰበይቱ ድማ ነታ ብሽብር ዝተቐተለት ፋም ክትወልድ ክትብል ከም ዝሞተትን ንብሮምሌ ድሕሪ ምንጋሩ ንናይ ጓሉ ቀተልቲ ክነግሮ ንብሮምሌ ልመንኡ ዋላ እንተቐጸለ ብሮምሌ ግን ወላ ሓደ ሓበሬታ ከም ዘይህቦ ይነግሮ። ኣብታ ምሸት እቲኣ ድማ ንክዋን ካብ ልባ ተፍቅሮን ብዝተፈላለዩ ነገራት ትሕግዞን ሊሃም ናብ ገዝኡ ብምምጻእ ነቲ ሓሲብዎ ዘሎ ናይ ሕነ ምፍዳይ ስጉምቲ ጠጠው ከብሎን ዳግማይ ግምት ክህቦን ምስ ነገረቶ ክዋን ግን ንዝተወሰነ ግዜ ካብታ ሃገር ክወጽእ ከም ዝኾነ ብምንጋር ነቲ ሬስቶራንቱ ከተመሓድረሉን ክትቆጻጸረሉን ንሊሃም ይነግራ። ንጽባሒቱ ክዋን ናብ ኤርላንድ ምስ ከደ ግዜ ብዘይምድፋእ ናብቲ ናይ ቀደም ናይ ኣይአርኤ ሓላፊ ዝነበረ ሄነሲ ቤት ጽሕፈቱ ይኸይድ እሞ ንሄነሲ ክረኽቦ ከም ዝደሊ ንናይ ሄነሲ ጸሓፊትን ንናይ ሄነሲ ሓላውን ይነግሮም። እቲ ሓላዊ ንክዋን ድሕሪ ምፍታሹ ምስ ሄነሲ ከም ዝራኸብ ይገብሮ። ክዋን ድማ ብዝረኸቦ ሓበሬታ መሰረት ሄነሲ ቅድሚ ብዙሕ ዓመታት ናይ IRA ሓላፊ ከም ዝነበረን ሕጂ ድማ እቶም ቅድሚ ዝተወሰነ መዓልታት ኣብ ልዕሊ ጓሉ ሽብር ዝፈጸሙ ሰባት ሄነሲ ኣስማቶም ክነግሮ ይሓቶ። ሄነሲ ድማ ብዛዕባ እዚ ሽብር ዝፈልጦ ወላ ሓደ ነገር ከም ዘየለ ንክዋን ምስ ነገሮ ካብ ቤት ጽሕፈቱ ክወጽእ ይእዝዞ። ክዋን ድማ ተሲኡ ኣብ ዝወጸሉ ዝነበረ ናብ ሽቓቕ ብምእታው ወተሃደር ኣብ ዝነበረሉ ግዜ ብዝተምሃሮ ነገር ተጠቂሙ ብክርቢትን ብደረቕ መስተን ብምግባር ፈንጂ ሰሪሑ ኣብቲ ሽቓቕ ከም ዝፍንጀር ይገብር። ኩሎም በቲ ዝተፈንጀረ ተረቢሾም ናብቲ ናብቲ ኣብ ዝብልሉ ዝነበሩ እዋን ክዋን ናብ ሄነሲ ብምድዋል ሕጂ እውን ናይቶም ኣሸበርቲ ዝርዝር ሽም ክህቦ ይሓቶ። ሄነሲ ድማ ብዛዕባኦም ዝፈልጦ ነገር ከም ዘይብሉ ዳግማይ ንክዋን መለሰሉ። ድሕሪ እዚ ሄነሲ ኣብ ውሽጢ ኣሜሪካ ንዝርከብ ሞሪሰን ዝተባህለ ወዲ ሓዉ ብምድዋል ናብ ለንደን ቀልጢፉ ክመጽእን ነቲ ናይ ሽብር መጥቃዕቲ ድማ መን ከም ዝፈጸሞ ከጻርየሉ ይነግሮ። ሞሪሰን ድማ ሰባት ካብ ዘለውዎ ሃዲኑ ናይ ምምጻእ ዓቕሚ ስለ ዝነበሮ ንናይ ሄነሲ ትእዛዝ ብቕጽበት ተቐበሎ። ንጽባሒቱ ሄነሲ ኣርባዕተ ምስኡ ዝሰርሑ ሰባት ናብቲ ክዋን ሒዙሉ ዘሎ ሆቴል ብምልኣኽ ንኽቐትሉ ዋላ እንተፈተነ፣ ክዋን ግን ወታደር ከሎ ብብዙሕ ሽግር ስለ ዝሓለፈን ሓያል ስለ ዝነበረን ንኹሎም ሓመዶም ምስ ኣስሓኖም ካብቲ ከባቢ ክሃድም ከኣለ። ድሕሪ እዚ ክስተት ድማ ክዋን ሕድሕድ ናይ ሄነሲ ምንቅስቓስ ይከታተል እሞ ሓደ መዓልቲ ድማ ምስ ማጊ እናተሰዓዓመ ከሎ ይስእሎ። ነቲ ስእሊ ናብ ቴሌፎን ናይ ሄነሲ ብምልኣኽ ከም ዝሪኦ ይገብር። ቀጺሉ ነቲ ዝሓተቶ ሓበሬታ ዘይህቦ እንተኾይኑ ነዚ ስእሊ ብሚድያ ከቃልሖ ምዃኑ ንሄነሲ ይነግሮ። ሄነሲ ድማ ነቲ መልእኽትን ስእልን ምስ ረኣየ ኣብ ትሕቲ ሙሉእ ቁጽጽር ኣትዩ ከም ዘሎ ተረድኦ እሞ በታ ምሸት እቲኣ ድማ ናብ ገዝኡ ብምኻድ ንበዓልቲ ቃል ኪዳኑ ሜሪ ንዝተወሰነ መዓልቲ ናብቲ ካብቲ ከተማ ወጺኡ ዝርከብ ሓድሽ ገዝኦም ከም ዝኸዱን ባልጃኣ ክተዳሉን ይነግራ። ክዋን ድማ ሄነስን በዓልቲ ቤቱን ናብቲ ካብ ከተማ ወጺኻ ዘሎ ገዝኦም ቅድሚ ምብጽሖም ይመጽእ እሞ ኣብቲ ናይቲ ገዛ ከባቢ ንኡስ ፍንጀራ ዘለዎ ፈንጂ የጽምድ እሞ ሄነስ ክሳብ ዝመጽእ ይጽበ። ንምሸቱ ድማ ሄነስን ሰበይቱን ኣብቲ ሓድሽ ገዝኦም ውሽጢ ከለዉ ክዋን ነቲ ፈንጂ ከም ዝፍንጀር ይገብሮ እሞ ኣብ በዓል ሄነስ ዓቢ ራዕዲ ይፈጥር። በዚ ምኽንያት በዓልቲ ቤቱ ንሄነስ ሜሪ ናብ ለንደን ብምኻድ ኣብ ሆቴል ዓራት ሒዛ ኣብኡ ምንባር ጀመረት። ሜሪ ኣብቲ ውሽጢ ሆቴል በይና ኣብ ዝነበረትሉ እዋን ንሄነሲ ወዲ ሓዉ ማሪሰን ይመጽእ እሞ ምስ ሜሪ ከዕልሉ ድሕሪ ምጽናሕ ነገራት ናብ ካልእ ከይድዎም ክልቲኦም ናብ ዓራት ደየቡ። ኣብ መንጎ ግን ናይ ማሪሰን ቴሌፎን ይድወል። ምስ ኣልዓሉ ድማ ሄነሲ ኣብ ለንደን ንዝኣዘዞ ትእዛዝ ቀልጢፉ ወዲኡ መልሲ ከቕርበሉ ይነግሮ። ድሕሪ እዚ ሜሪን ማሪሰንን ኮፍ ኢሎም እንዳዕለሉ ከለዉ ሜሪ ንሰብኣያ ሄነሲ ተቐይማቶ ከም ዘላን ምኽንያት መቐየሚኣ ድማ ቅድሚ ዝተወሰነ ዓመታት ሓዋ ብIRS ናይ ሽብር ኣባላት መጥቃዕቲ በጺሕዎ ምስ ሞተ፣ ሄነሲ ግን ናይቶም ኣሸበርቲ መንነት ዋላ እንተፈለጠ ከማን ዝወሰዶ ስጉምቲ ከም ዘየለ ትነግሮ። ኣብ ኤርላንድ ካብ ከተማ ወጻኢ ናይ ሄነሲ ሓድሽ ገዛ ዳግማይ ናይ ሽብር መጥቃዕቲ ስለ ዝተፈጸመ ናይ ሄነሲ ሓለውቲ ንክዋን ኣብቲ ጫካ እንዳጎየ ክሕዝዎ ይፍትኑ። ክዋን ግን ኣቐዲሙ ንኹሉ ነገር ተዳልዩሉ ስለ ዝነበረ ነቶም ሓለውቲ ናብ መጻወድያ ብምእታው ከም ዝሰናኸሉ ገይሩ ካብቲ ቦታ ሃደመ። ሓደ ሓላዊ ግን ክዋን ክሃድም ከሎ ብሽጉጥ ተኲሱ ይሃርሞ። ድሕሪ እዚ ክዋን ነቲ ብጥይት ዝተሃረመ መንኮቡ ብኻራ ኣርሲኑ ይትኩሶ። በዚ ናይዚ ካራ ረስኒ ዝተለዓለ ድማ ሃለዋቱ ኣጥፊኡ ኣብቲ ጫካ ወደቐ። ድሕሪ እዚ ክዋን ኣብ ዝወደቐሉ ግዜ ብሓሳብ ንድሕሪት ይመልሰና እሞ ቅድሚ ነዊሕ ዓመታት ካብ ቬትናም ናብ እንግሊዝ ስድርኡ ብምሓዝ ክስደድ ከሎ ንዕዘብ። ኣብ መንገዲ ብዝረኸብዎም ሸፋቱ እተን ክልተ ኣዋልድ ደቁ ህይወተን ክሓልፍ ከሎ ንሱን ሰበይቱን ድማ ንስክላ ከም ዝተረፉ ንርዳእ። ካብ ዝኽሪ ወጺእና እታ ውሽማ ሄነሲ ማጊ ምስቲ ብሞቶ መጥቃዕቲ ሽብር ዝፈጸመ ብምዃን ካልእ ሽብር ንምፍጣር ብሞቶ ክንቀሳቐሱ ንዕዘብ። ማጊ ኣብ ኣባልነት IRA ወሳኒ ተራ ትጻወት ኮይና፣ ሄነሲ ግን ነዚ ጉዳይ ፈጺሙ ከም ዘይፈልጥ ንርዳእ። ኣብታ መዓልቲ እቲኣ ድማ ማጊ ምስቲ በዓል ሞቶ ብምዃን ኣብ ሓንቲ ኣውቶቡስ ፈንጂ የጻውዱ እሞ በዚ ድማ ንብዙሓት ሰላማውያን ሰባት ቀተሉ። ሄነሲ ነዚ ናይ ኣውቶቡስ ናይ ኣሸበርቲ ባርዕ ምስ ሰምዐ ናብ ሓደ ህዊ ዝተባህለ ምስቶም ናይ IRA ኣባላት ርክብ ዘለዎ ይኸይድ እሞ ነቶም ናይቲ ሽብር ተሳተፍቲ ዝርዝር ሽም ክነግሮ የገድዶ። ሄነሲ ህዊ ናይቶም ኣሸበርቲ ኣስማት ክነግሮ ስለ ዘይከኣለ ንህዊ ብሽጉጥ ኣብ እግሩ ይሃርሞ እሞ ድሕሪ እዚ ህዊ ብቓንዛ ንዝፈልጦ ኩሉ ክላፋለፍ ጀመረ። በዚ ድማ ውሽምኡ ማጊ ብቐጥታ፣ በዓልቲ ቤቱ ሜሪ ድማ ብተዘዋዋሪ መንገዲ ኣብቲ ሽብር ከም ዝተሳተፋ የብርሃሉ። ቀጺሉ ህዊ ውሽምኡ ማጊ ኣቐዲማ ኣባል ናይ IRA ከም ዝነበረትን ሰበይቱ ሜሪ ግን እቲ ሄነሲ ዝመርሖ IRA ኣብ ናይ ሓዋ ሞት ተሓታቲ ብምዃኑ፣ ሄነሲ ድማ ንናይ ሓዋ ደም ሕነ ክፈዲ ዋላ ሓደ ብዘይምግባሩን እቲ ንሱ ዝመርሖ ዝነበረ ናይ IRA ኣባል ክጠፍእ ድሌት ስለ ዝነበራ ኣብቲ ናይ ሽብር ከም ዝተሳተፈት ይነግሮ። ሄነሲ ዘይተጸበዮ ናይ ሰበይቱን ውሽምኡን ኣብቲ ሽብር ተሳተፍቲ ከም ዝኾና ድሕሪ ምስምዑ ብሕርቃን ንህዊ ኣብ ግንባሩ ብሽጉጥ ሃሪሙ ክሳብ መወዳእታ የፋንዎ። ወዲ ሓዉ ንሄነሲ ሞሪሰን ንክዋን ካብ ዘለዎ ቦታ ክሕዞን ሄነሲ ኣዚዝዎ ስለ ዝነበረ ሞሪሰን ድሕሪ ብዙሕ ምድላይ ኣብ መወዳእትኡ ምስ ክዋን ገጽ ንገጽ ይራኸቡ። ክልቲኦም ኣብቲ ውሽጢ ጫካ ንነዊሕ ደቓይቕ ብህልኽ ምስ ተባኣሱ ኣብ መወዳእታ ክዋን ንሞሪሰን ብበሊሕ ዕንጨይቲ ኣብ ክሳዱ ብምግባር ንሞሪሰን ኣብ ትሕቲ ቁጽጽሩ የእትዎ። ኣእዳዉ ድማ ብገመድ ይኣስሮ። ሞሪሰንን ክዋንን ክዘራረቡ ከለዉ ሞሪሰን ክዋን ነቶም ናይ ጓሉ ቀተልቲ ዝርዝር ሽም ጥራሕ ከም ዝደሊ ስለ ዝተረድአ ነቶም ነቲ ሽብር ዝፈጸሙ ናይ ሓሙሽተ ኣባላት ዝርዝር ሽሞም ይነግሮ። ቀጺሉ ሞሪሰን ንናይ ጓሉ ሞት ተሓታቲ ዝኾነ ሰብ ፒተር ከም ዝበሃልን ነቲ ኣውቴንቲክ IRA ናይ ሽብር ጉጅለ ድማ ባዕሉ ከም ዝመስረቶን ንክዋን ገለጸሉ። ኣብታ ምሸት እቲኣ ማጊ ኣብ ቀጻሊ ስርሓ ንኽሕግዛን ስርሓ ብግቡእ ንምፍጻም ብምሕሳብ ምስ ሓደ ጋዜጠኛ ኣብ ሓደ ባር ትራኸብ እሞ ነቲ ጋዜጠኛ ኣብ ፍቕሪ ምስ ኣውደቐቶ ምስኣ ከም ዝሓድር ገበረት። ንጽባሒቱ ድማ ማጊ ናይቲ ጋዜጠኛ ናይ ላፕቶፕ ባትሪ ብናታ ፈንጂ ዘለዎ ባትሪ ምስ ቀየረቶ ካብቲ ጋዜጠኛ ተፈላልያ ከደት። ክዋን ድማ ሞሪሰን ብዝነገሮ ሓበሬታ መሰረት ብዙሕ ከጻሪ ድሕሪ ምጽናሕ ኣብ መወዳእታ ናይቶም ኣሸበርቲ ኣባላት ኣድራሻ ይረኽቦ። ክዋን ግዜ ከየጥፍአ ማጊን ካልኦት ኣሸበርትን ናብ ዘለዎ ገዛ ናይ ቦምባ ሰራሕተኛ ተመሲሉ ብምእታው ብቕጽበት ነቶም ክልተ ኣሸበርቲ ምስ ቀተሎም ነቲ ሳልሳይ ድማ ብፍላት ቴሌቪዥን ገይሩ ርእሱ ሃሪሙ ይቐትሎ። ቀጺሉ ክዋን ነቲ ንናይ ጓሉ ሞት ተሓታቲ ዝኾነ ፓትሪክ ገጽ ንገጽ ስለ ዝረኸቦ ክዋን ንናይ ፓትሪክ ክሳድ ብምሕናቕ ንዕኡ እውን የሰናብቶ። ድሕሪ ዝተወሰነ ፖላይስ ቀልጢፎም ናብቲ ቦታ ምስ በጽሑ ክዋን ብቕጽበት ክሃድም ከሎ ማጊ ግን ብሽጉጥ ተሃሪማ ስለ ዝነበረት ኣብ ውሽጢ ቁጽጽር ኣተወት። እቶም ፖላይስ ንማጊ ቀጻላይ ዕላምኦም ኣበይ ምዃኑ እናሓተቱ ኣብቲ ብሽጉጥ ዝተሃረመቶ ቁስላ እንዳጸቐጡ ምስ ኣሳቐይዋ ማጊ ድሕሪ ብዙሕ ስቓይ ኣብ ሰበ ስልጣን ትጽዕን ኣውሮፕላን ቀጻላይ ሽብር ክፍጽሙ ምዃኖም ትነግሮም። እቲ ምስ ማጊ ዝሓደረ ጋዜጠኛ ሰዓት 4 ምስቶም ሰበ ስልጣን ናይ ኣየር ጉዕዞ ስለ ዝነበሮ ላፕቶፑ ብምሓዝ ናብቲ መእተዊ እንዳኸደ ከሎ ፖላይስ ካብ ማጊ ብዝረኸቦ ሓበሬታ መሰረት ናብቲ ጋዜጠኛ ብምኻድ ላፕቶፑ ተቐቢሎም ካብቲ ቦታ ኣርሒቖም ይድርብይዋ እሞ ብቕጽበት ተፈንጀረት። በዚ ድማ በቶም ሰበ ስልጣን ትእዛዝ መሰረት ማጊ ከም ትቕተል ትግበር እሞ ሄነሲ ድማ ንሞሪሰን ብምርካብ ንናይ ሜሪ ኣብቲ ናይ ሽብር ፍጻሜ ከም ዝተሳተፈት ብምንጋር ናብ ኣሜሪካ ቅድሚ ምምላሱ ንሜሪ ከወግደሉ ንሞሪሰን ኣዘዞ። ሞሪሰን ድማ ብዝተኣዘዞ መሰረት ንሜሪ ብዘይ ሓልዮት ብሽጉጥ ግንባራ ሃሪሙ ይቐትላ። ኩሎም ነገራት ድሕሪ ምውድኦም ክዋን ናብ ሄነሲ ከይዱ ይረኽቦ እሞ ሄነሲ ንክዋን ቅድሚ ሕጂ ፈተነ ቅትለት ስለ ዝፈተነሉ ጌጋ ከም ዝነበረ ብምንጋር ንክዋን ይቕሬታ ይሓቶ። ክዋን ድማ ኣብ ልዕሊኡ ካልእ ጉድኣት ከም ዘየስዕበሉ ድሕሪ ምንጋር ግን ጥዑይ ሰብ ከም ዘይኮነ ዓለም ክፈልጥ ከም ዘለዎን በዓል ሓዳር ከሎ ምስ ውሽምኡ ማጊ ዝተሰኣሎ ስእሊ ባዕሉ ኣብ ኢንተርነት ከም ዝዝርግሖ ይገብሮ። ድሕሪ እዚ ክዋን ናብ ለንደን ተመሊሱ ኣብቲ ሬስቶራንት ከሎ እታ ካብ ልባ ተፍቅሮ ሊያም መጽያ ትሓቕፎ እሞ ምስ ሰዓመቶ ክልቲኦም ሓድሽ ህይወት ክመርሑ ቃል ክተኣታተዉ እንዳረኣና ትዕዝብትና ኣብዚ ንውድእ። ፍቱዋት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።